ኣብ መንጎ ሚኒስትሪ ሕርሻን ንግስነት ስዑድ ዓረብን ሓገዝ መድሃኒት ጸረ ኣንበጣ ንምርካብ ዘኽእል ውዕል ሎሚ 30 ነሓሰ ማእከላይ ቤት ጽሕፈት ሚኒስትሪ ሕርሻ ተኸቲሙ። እቲ በዚ ውዕል እዚ ዝርከብ 20,000 ሊትሮ መድሃኒት ጸረ ኣንበጣ ኣብ ዞባና ምስ ዘሎ ህጡር ክራማት ወራር ኣንበጣ ንኸይክሰት ቅድመ ምድላዋት ንምግባር ዝሕግዝ እዩ። ኣብቲ ስነ ስርዓት ሚኒስትር ሕርሻ ኣቶ ኣረፋይነ በርሀ ብዘስምዖ ቃል፣ እቲ ሓገዝ መርኣያ ናይቲ ኣብ መንጎ ክልቲአን ሃገራት ዘሎ ዝምድናን ሽርክነታዊ ምትሕግጋዝን ምዃኑ ኣብሪሁ። ኣምባሳደር ንግስነት ስዑድ ዓረብ ኣብ ኤርትራ ኣሰይድ ፋልሕ መሓመድ ኣል ሩሓይሊ ብወገኑ፣ እቲ ሓገዝ ኤርትራ ውሕስነት ምግብን ምርግጋጽ ተካይዶ ዘላ ልምዓታዊ ስራሓት ንምድንፋዕ ዝዓለመ ከም ዝኾነ ገሊጹ። ነቲ ውዕል ብወገን ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስጎዶም፣ ብወገን ንግስነት ስዑድ ዓረብ ድማ ኣምባሳደር ፋልሕ መሓመድ ኣል ሩሓይሊ ከቲሞምሉ። ኤርትራን ንግስነት ስዑድ ዓረብን ኣባላት ናይቲ ኤርትራ ንክልተ ዓመት ብኣቦ መንበርነት ትመርሖ ዘላ 16 ሃገራት ምብራቕ ኣፍሪቃን ማእከላይ ምብራቕን ዝጥርንፍ ኮሚሽን ማእከላይ ዞባ ምቁጽጻር ኣንበጣ ምድረ በዳ ምዃኑ ይፍለጥ። ብኣንበጣ ምድረ በዳ ብቐጻሊ ካብ ዝጥቃዓ ሃገራት ኤርትራ፣ ኢትዮጵያ፣ ሱዳን፣ ጅቡቲ፣ ሶማል፣ ስዑድያ፣ የመን፣ ግብጽን ካልኦት ሃገራት ናይቲ ዞባን ኮይነን ኣብ ምብራቓዊ ጎላጉል ሃገርና ተርእዮ ኣንበጣ ምድረ በዳ ካብ ወርሓት ጥቅምቲ ክሳብ ወርሓት መጋቢት ከም ዝቕልቀል ይፍለጥ። ኮሚሽን ማእከላይ ዞባ ምቁጽጻር ኣንበጣ ምድረ በዳ ኣብ ዝመጽእ ወርሒ ለካቲት መበል 50 ዓመት ምምስራቱ ንምጽንባል ሸባሸብ ዘሎ ኮይኑ፣ ማእከላይ ቤት ጽሕፈቱ ኣብ ካይሮ ግብጺ እዩ። ጥዕና ዜጋታት ንምርግጋጽ ብዝካየድ ዘሎ ወፍሪ ሸፈነ ክታበት ኣብ ምምሕዳር ከባቢ ህምቦል ቀጨጭ ንኡስ ዞባ ከርከበት 99 ሚእታዊት ከም ዝበጽሐ ሓላፊ መደበር ጥዕና እቲ ምምሕዳር ከባቢ ነርስ ሰሎሙን ዳየር ሓቢሩ። ንኤሪና ኣብ ዝሃቦ ሓበሬታ ነርስ ሰሎሙን፣ ኣፍልጦን ንቕሓትን ህዝቢ ብሓፈሻ፣ ኣዴታት ድማ ብፍላይ ኣብ ዘመናዊ ሕክምና ብምዕባዩ፣ ኣብቲ ከባቢ መጠን ሞት ኣዴታትን ህጻናትን ናብ ዝተሓተ ደረጃ ከም ዝወረደ፣ ኣብ ቀዳማይ መንፈቕ ናይዚ ዓመት እዚ ድማ ክንክን ቅድመ ሕርሲ 98 ሚእታዊት ክበጽሕ እንከሎ፣ 106 ኣዴታት ድማ ኣብታ መደበር ጥዕና ከም ዝሓረሳ ኣብሪሆም። ምስ ወለንታውያን ጥዕና ዓዲ ብምውህሃድ ብዝተኻየደ ጎስጓሳትን ኣስተምህሮን፣ ከምኡውን ላምስያ ብምዕዳልን ጽሬት ከባቢ ብምውሓስን ተርእዮ ሕማም ዓሶ ከም ዘንቆልቆለ ብምብራህ ድማ፣ ንመጸበዪ ነብሰ ጾራት ዝስራሕ ዘሎ ሰለስተ ክፍልታት ኣብ መፈጸምትኡ በጺሑ ከም ዘሎ ሓቢሮም። ነበርቲ ብወገኖም ምስ ምጥርናፎም መደበር ጥዕና ስለ ዝሃነጸሎም ብቑዕ ኣገልግሎት ሕክምና ይረኽቡ ከም ዘለዉ ብምጥቃስ፣ ብፍላይ ኣብ ጥዕና ኣዴታትን ህጻናትን ዝረአ ዝነበረ ስክፍታ ከም እተቐንጠጠ ገሊጾም። ህዝቢ ጥዕንኡ ንኽሕሎን ብቐረባ ኣብ ከባቢኡ ኣገልግሎት ንኽረክብን ክሳብ ዝረሓቐ ከባቢታት ኣገልግሎት ጥዕና ዝህባ ትካላት ክዋደዳ ጸኒሐን ኣለዋ። ነዘን ትካላት እዚኣተን ህዝቢ ብንቕሓት ንኽጥቀመለንን ኣቐዲሙ ኣብ ሕማማት ንኽከላኸልን ድማ ብቐጻሊ ኣስተምህሮታት ይወሃብ እዩ። መደበር ጥዕና ዳዕሮታይ ነዚ ኣገልግሎት እዚ ብዝግባእ ትህብ ከም ዘላ ተጠቀምታ ገሊጾም ኣለዉ። ወኪል ኤሪና ኣብ ንኡስ ዞባ ሓጋዝ ሰመረ ኢዮብ ንዝለኣኾ ጸብጻብ ብርሃነ ዓንደመስቀል ከቕርቦ እዩ። ዝምስገን ኣገልግሎት ኣብ ምብራኽ ንቕሓቶምን ኣፍልጦምን እውን ዝምስገን ተራ ትጻወት ከም ዘላ ነበርቲ ምምሕዳር ከባቢ ዓዲ ፋካይ ንኡስ ዞባ ሓጋዝ ገሊጾም። ንሳቶም ኣብ ሓበሬታኦም፣ ቅድሚ ምኽፋት እታ መደበር ጥዕና ንጥዕናኦም ሃሰይቲ ዝኾኑ ባህላዊ ሕክምናታት ይጥቀሙ ከም ዝነበሩ ብምጥቃስ፣ ኣብዚ እዋንዚ ግን ብቐረባ ኣገልግሎት ይረኽቡን ዝጸንሖም ኣፍልጦ ይሰፍሕን ከም ዘሎ ሓቢሮም። ሓላፊ እታ መደበር ጥዕና ተሓጋጋዚ ነርስ መሓመድ ዑስማን ሙሳ ንኤሪና ኣብ ዝሃቦ ሓበሬታ፣ ኣብቲ ምምሕዳር ከባቢ ጥዕና ዜጋታት ንምውሓስ ሓያል ጻዕሪ ይካየድ ከም ዘሎ ብምሕባር፣ ብህዝቢ ዝተሃንጸ ሓድሽ መጸበዪ ሓራሳትን ነብሰ ጾራትን ኣብ ምክትታል ጥዕና ኣደን ዕሻልን ዝምስገን ኣበርክቶ ይገብር ከም ዘሎ ኣብሪሁ። ስጋብ 58 ነብሰ ጾራት ኣብዚ ሽዱሽተ ወርሒ እዚ ተገላጊለን ኣብዚ ትካል ጥዕና ማለት እዩ። ስለዚ ድሕነት ኣደን ህጻንን ንምቁጽጻር ዝግበር ኣብ ናይ ክታበት ኮነ ዝግበር ጎስጓሳት ኮነ እቲ ህዝቢ ኣብ ዝለዓለ ኣፍልጥኡ ዝለዓለ ደረጃ ክብ ኢሉ ከም ዘሎ፣ ካብ ዓመት ናብ ዓመት እውን ኣብ ገዛ ምውላድ የለን ተሪፉ ኣብ ትካል ጥዕና ኮይኑ፣ ምኽንያቱ መጸበዪ ሓራሳት ስለ ተሰርሐ ኣብ ትካል ጥዕና ከም ዝሓርሳ ክምሕጸን ንፈቱ። ንነበርቲ ምምሕዳር ከባቢ ዓዲ ፋካይ፣ ኣወንጀሊ፣ ባዶብ፣ ሕርኮኽ፣ ዓደርዴ፣ ዓሊ ባናይን ኣገልግሎት እትህብ መደበር ጥዕና ዳዕሮታይ በብወቕቱ ብእተካይዶ ጎስጓሳት ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ኣዝዩ ከም ዝጎደለ ኣረዲኡ። ኣብዚ ትካል ጥዕና እዚ ናይ ሽዱሽተ ዓድታት የጠቓልል። ካብ ሽዱሽተ ዓድታት ወጻኢ ድማ ናይ ዝተፈላለየ ምምሕዳር ከባቢታት ጋሽ ባርካ ከም በዓል ዓደርደ፣ ሕርኩኽ፣ ቢሌላይ ዝበሃል ዓድታት መጺኦም ተጠቀምቲ ናይዚ ከባቢ እዮም ማለት እዩ። እዚ ሎመዓልቲ ዝወዓልናዮ መደብ ናይ መደብ ሕማም ዓሶ ጎስጓስ ብዝተፈላለዩ ፕሮሞተር ኮነ ብኣመሓደርቲ ከባቢ፣ ኣነባበርቲ፣ ኣባላት ትካል ጥዕና ጎስጓስ ክካየድ ውዒሉ። እቲ ጎስጓስ ሕማም ዓሶ ኣገባብ መከላኸሊኡን ኣፈዋውስኡን ዝምልከት ኮይኑ፣ ከምቲ ዝረኣኻዮ ጽዕቕ ዝበለ ነይሩ። ኣብታ ትካል ዝነጥፉ ሞያውያን ብወገኖም፣ ተበላሽዩ ዘሎ ናውቲ ጸሓያዊ ጸዓት ቅልጡፍ ፍታሕ ክናደየሉ ሓቲቶም። ኣብ 1996 ዝተሃንጸት መደበር ጥዕና ዳዕሮታይ፣ ካብ ከተማ ሓጋዝ ንሸነኽ ደቡባዊ ምዕራብ 15 ኪሎ ሜተር ርሒቓ ትርከብ።